በር ዜና ፕሬዚዳንት ኣብ ትሕቲ ቀይዲ ውዒሉ። ኣብ ዝሓለፈ ኣዋርሕ ከም ዝፍለጥ ዶናልድ ትራምፕ ብዙሕ ግዜ ነዚ መራሒ እዚ ኣጠንቂቕዎ ከም ዝነበረ። ጀነራሉ በጠላቶቻችን ሴራ ያጣነውን የባህር በር ለማግኘት የአሁኑ ትውልድ ራሱን ዝግጁ እንዲያደርግም ቼክን ትገበረ እዩ። ስለዚ ዓሰብ ናይ ኤርትራ ኮይና ኣይትፈልጥን። ጽምዶ ብርሃነ ብስሩ ኣይነበረን ክጅመር ከሎ። ዘረግቲ እኮ ኣለዉ እዮም። ስለ ዝገለጽክዎ ምንም ሓድሽ ነገር። ንመን እዩ? ሰበር ዜና ፕሬዚዳንት። ሕራይ፣ ኣብዚ ናይ ሎማዓንቲ ዘሎ ኣርእስተ ጉዳይ ብዙሕ ዕላላት ኢና ክንሰምዕ። እቲ ቀዳማይ ዘሎ ኣርእስተ ጉዳይ ፕሬዚዳንት ቬኔዙዌላ ዝኾነ ኒኮላስ ማዱሮ ተታሒዙ ናብ ኒውዮርክ ተወሲዱ ዝብል ጉዳይ፣ ንምንታይ ከምዚ ተገይሩ፣ እንታይ ከ እዩ እቲ መልእኽቲ ዝብል ኣብ ናይ ሎማዓንቲ ጉዳይ ክንድህስሶ ኢና። ብዙሓት ምስቲ ዝሰማዕኩሞታት ቪድዮታት ዝተተሓዙ ዕላላት ከኣ ኣለዉ እዮም። ነዚ ማእኸል ጌርና ኢና ንድህስስ። ሰላምታ ኣይረሳዕኹን ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ኣነ ሽደን እየ ካብ ሽደን ሪኣክትስ ዋን። እንኳዕ ብሰላም ናብዚ ቻናል መጻኹም ክብለኩም እየ ዝደሊ። ነዚ ቻናል ሓደሽቲ ዝኾንኩም ሰባት ሳብስክራይብ ጌርኩም ክትጅምሩ፣ ነባራት ኮይንኩም ዘለኹም ሰባት ከኣ ርእይቶ ክትጽሕፉለ እየ ዝዕድመኩም ማለት እዩ። ሶ ኣብቲ ርእይቶ ሓሶት ሕደግ ዝበለኒ ወልዱ ብርሃነ፣ ኣይሓሰኹን ክቡርን ፍትውን ሓወይ ምኡዝ ግደይ ላይክ ላይክ ገይርዎ፣ ብጣዕሚ የቐንየለይ፣ ክብረት ይሃበለይ። ገረሰኣይ ሓበሻ፣ ገሬሰይ ሓበሻ፣ ጽቡቕ ህልወልና፣ ጽቡቕ ሃልወልና ሹደን፣ ተቕርቦን ትዛረቦን ዓብዪ ቁም ነገር ዝሓዘ እዩ እሞ ቀጽለሉ ሹመይ ገሬ ኣሳይ፣ ገሬ ኣሳይ ሓበሻ እየ ዝበሃል ኢሉ ከዓ ሽሙ ኮሬክት ግበራ ድሕረ ደጊም ገሬ ኣሳይ እየ ዝበሃል ኢሉኒ ኣሎ። ሓራይ ኣለም ፀሃይ ገብረ ማርያም ማለት እዩ። ኣለም ፀሃይ ገብረ ማርያም ከዓ ማማ ድሃብ ከዓ ብቋንቋኦን ዘይምነያ ኢለን ኣለዋ ማለት እዩ። ብቋንቋኦን ብምንታይ ድየን እንዳተመንየን? ሓራይ ነቢ ሓደ ሰላምታ ኣይረሳዕኩን። ኣነ ሓንቲ ነገር ኣላ ትገርመኒ። በዓል ኣባ ኣቡነ ፊልጶስ፣ ኣቡነ እንድርያስ፣ ኣቡነ ተክለ ሃይማኖት ከምኡውን ቅዱስ ያሬድ ካብ ሃገረ ኢትዮጵያ ዝፈረዩ ገዳማውያን ቅዱሳን ጻድቃናት እዮም። ኣብታ ክብርቲ ዓድና ኤርትራ ድማ ናይዞም ኣቦታት ቤተ ክርስቲያን ገዳማት ኣለውና። እዝግዮ ተመሊሶም ዝሰምዑና እንቋዕ ነዞም ሎሚ ዘለና። በጃኹም ትግራዋይ ኤርትራዊ እንዳበልካ ምፍልላይ ወጊድ። ዓገብ በጃኹም፣ በርኣያ ስላሴ ኢና ተፈጢርና፣ ሰብ ኢና። ኣምላኽ ዝፈትዎ ንሕሰብ ኣሕዋተይ፣ ሕማቕ ዘረባ ነቋርጽ ኢሉ ኣሎ ማለት እዩ። ኣሜዚንግ ዝኾነ ነጥቢ፣ ትኽክለኛ ሂስትሪ ኮንቴክስት ጠቒሱ ማለት እዩ። ብዙሓት ንሕና ሼር ንገብሮም ጉዳያት እዮም። ብቀይሕ ባሕሪ ኣቢሉ ዝኣተወ እስልምና ኣብ ትግራይ ዓስኪሩ ወይ ከዓ መረበቱ ገይሩ ይነብር ኣሎ። ነዚ ከዓ ዓበይቲ መሳጊድ ከም በዓል ኣልነጃሺ ዝኣመሰሉ ተሰሪሖም ሲ ሰብ የኽብር ኣሎ። ሕጂ እውን ብተመሳሳሊ ካብ ካልኦት ዓድታት ዝመፀ ሃይማኖት ክርስትና ኣብ ኢትዮጵያ ኣንሳዕሪሩ ሰፊሑ ኣብ ትግራይ ከዓ መበቆሉ ገይሩ ንብዙሓት ጻድቃን ወዘተ ኣፍሪሲ ይነብር ነይሩ። ብዙሓት ኣብያተ ክርስቲያናት እውን ተሃኒጾም ገለገለ። ስለዚ ንሕና ዘባእሰና እንታይ እዩ እንድሕር ደኣ ተባሂሉ ሰይጣናዊ መንፈስ ወይ ከዓ ኣተሓሳስባ ምዃኑ እዩ ዝብል ሓፂር ቦታ ተቐሚጡ ኣሎ። ናብቲ ናይ ሎማዓንቲ ተቐሪቡልና ዘሎ ዜና ክንሰግር ኢና ማለት እዩ። ሌትስ ጎ። ዌልካም፣ እዚ ሽደን ሪኣክትስ ዋን እዩ። ናብ ናይ ሎማዓንቲ ርእሰ ጉዳይ ክንሰግር። ኣብ ትሕቲ ቀይዲ ውዒሉ። ኣሜሪካ ኣብ ልዕሊ ቬንዙዌላ ብሓደ ለይቲ መጥቃዕቲ ነፈርቲ ብምክያዳ ፕሬዚዳንት ማዱሮን ኣብ ትሕቲ ቀይዲ ኣትዩ ኣሎ። ኣብ ውሽጢ ሰዓታት ሰራዊት ኣሜሪካ ንኒኮላስ ማዱሮንን በዓልቲ ቤቱን ማሪኹ ናብ ኣሜሪካ ከም ዝወሰዶም ድማ ፕሬዚዳንት ትራምፕ ገሊጾም እዮም። ሓራይ፣ እዚ ዜና ኣሜሪካ ብሃንደበታዊ መጥቃዕቲ ንመራሒ ቬነዙዌላ ማዱሮ ምስ ሰበይቱ ኣሲራ ናብ ኣሜሪካ ወሲዳቶ ኣላ ዝብል ዜና እዩ ዘሎ ማለት እዩ። ኣሜሪካ፣ ቬኔዙዌላ ኣብ ደቡብ ኣሜሪካ እትርከብ ዓዲ ኮይና ካብተን ኣዝየን ብነዳዲ፣ ብናይ ነዳዲ ዕዳጋን ከምኡ ከዓ ኣብ ካልኦት ዓለማት ማለት እዩ ሓያል ማዕቐብ ዝግበር እንትሕሰብ ተሎ ኣብ ፖለቲካል ፓርቲሲፔሽን ዘለዋ ወይ ከዓ ዝሓየለት ዓዲ እያ ማለት እዩ። ስለዚ በዚ ጉዳይ እዚ ተታሒዙ ንቬኔዙዌላ እንድሕር ደኣ ነዳዲ ሪኣትላ ኣሜሪካ፣ ትፈልጥዎ ኢኹም ማለት እዩ እቲ ዕዳጋ፣ እወ መራሒኺ ዲክታቶር ወይ ከዓ ኦቶሪታርያን እዩ እናበለታ ን10 ዓመታት ዝሓልፍ ዘሊቓ እያ ማለት እዩ። ሕጂ ከዓ ንነዊሕ እዋናት ኣጠንቂቓቶ ከም ዝነበረት ይዝረብ። ሎማዓንቲ ወሲዳቶ ዘላ ኣብዚ ዕለት 3 ቀዳማይ ወርሒ 2026 ናርኮ ቴሮሪዝም ብዝበሃል ግብረ ሽበራዊ፣ ናይ ሓሽሻዊ ግብረ ሽበራ ተኸሲሱ እዩ ብዝብል ወይ ከዓ ኣብዚ ጉዳይ እዚ ተሳትፎን ኢድ ኣእታውነት ኣለዎን እዩ ብዝብል ኣብ ኣጋ ወጋሕታ ብዝፈነወቶ መጥቃዕቲ እዩ ማለት እዩ። ስለዚ ማሲቭ ዝኾነ መጥቃዕቲ ኢሎም እዮም ንብዙሓት ሰባት ገሊፆሞ ዘለዉ። ከም በዓል ፈረንሳይን ካልኦት ኣብ ደቡብ ኣሜሪካ ዝርከባ ከም በዓል ብራዚል ዝኣመሰላ መንግስታት ነዚ ጉዳይ እዚ ሕጂ እውን ናይ ሉዓላዊት ሃገር ጣልቃ ኢድ ኣታውነት እዩ ወይ ከዓ ጣልቃ ምእታው እዩ፣ ኢንተርፊረንስ እዩ ኢሎም ብገዚቶሞ ወይ ከዓ ኣወጊዞሞ ኣለዉ። ንገለገሊኦም ሰባት ከዓ ማለት እዩ ኣሜሪካ ክትገብሮ ዝደለየቶ ጉዳይ ክትገብር ትኽእል ምዃና ዝሕብር እዩ ክብሉ ገሊፆም ኣለዉ። ብፍላይ ግን እቶም ዲሞክራት ዝበሃሉ ናይ በዓል ትራምፕ ኣንጻር ዝኾኑ ሰባት ከዓ ነዚ ጉዳይ እዚ ብጥሕሰት ሉዓላውነት ናይ ሓንቲ ዓዲ እዩ ክትሓዝ ዘለዎ፣ ሕጋዊ ዘይኮነ መስርሕ እዩ፣ ኣሜሪካ መን ስለ ዝኾነት እያ ናይ ካሊእ ዓዲ ፕሬዚዳንት ጎቢጣ ትኣስር ክብሉ እዮም ገሊፆሞ ዘለዉ። ብጃማ ገይሩ ከም ዝተኣሰረ ከዓ እቲ ዜና ይሕብር። Remarkable statement by President Trump on a social media post saying that the US has carried out a large-scale strike against Venezuela and its leader, President Nicolas Maduro, who has been, along with his wife, captured and flown out of the country. This operation was done in conjunction with US law. ስለዚ ምስ ካልኦት ዓድታት ኮይኖም፣ ምስ ናይ ዓዶም ወታደራት ኮይኖም ሳውዘርን ስፒር ብዝብል ማለት እዩ፣ ኦፕሬሽን ሳውዘርን ስፒር ብዝብል ዝተገብረ መጥቃዕቲ ሓዱሽ መጥቃዕቲ እዩ ዘሎ ማለት እዩ፣ ወይ ከዓ ዓብዪ ስጉሚ ኢሉ እዩ ገሊፅዎ። ቅድሚ ሕጂ እውን ናይ ዝተፈላለዩ ናይ ኦይል ሳንክሽን ወይ ከዓ ብሎኬድ ኣብ ልዕሊ ቬኔዙዌላ እናገበረት እያ ፀኒሓ ማለት እዩ። እዚ ብምዃኑ መንግስቲ ቬኔዙዌላ ኣዝዮም ትራምፕ እኳ ካብ ናብ ስልጣን ዝመፅእ ሲ ኣስታት 500% እቲ ናታቶም ከረንሲ ዲቫልዩ ተገይሩ ወይ ከዓ ከሲሮም ምዃኖም እናሓበሩ እዮም ፀኒሖም። ስለዚ ብሓፂሩ ንናይ ትራምፕ ኣካይዳ እናደገፉ ዘይኮነስ እናተቃወሞ ዝፀንሐ መራሒ እዩ። ነቲ መራሒ ድማ ሎማዓንቲ ብፍሉይ መጥቃዕቲ ወይ ከዓ ስፔሻል ኦፕሬሽን ሳውዘርን ስፒር ብዝተባሃለ መጥቃዕቲ ናብ ኒውዮርክ ሒዞሞ ከይዶም ኣለዉ። ኣብኡ ከዓ እቲ ጉዳይ ክሲ ናርኮ ቴሮሪዝም ወይ ከዓ ግብረ ሽበራ ሓሽሽ ብዝብል ክሲ ተመስሪቱ ክፃረ ምዃኑ እዩ ሓቢሮም ዘለዉ ማለት እዩ። Law enforcement details to follow. An incredible development in this, and one that seems to have not have been expected by Venezuelan authorities. ሕጂ ከዓ ዶናልድ ትራምፕ ኣብ ናይ ትዊተር ገጹ "Thank you for this special operation" ክብል ነቲ ኦፕሬሽን ማለት እዩ ኣመስጊንዎም ኣሎ። ነቶም ኦፕሬሽን ዝገበሩ ሰባት ብጣዕሚ ኣዝዩ ዝገርም ዝተፈላለዩ ናይ ተኹሲ ድምፅታት ብምግባር እታ ካርካስ ትበሃል ከባቢ ከዓ ብፍሉይ ማለት እዩ ኣዝዩ ሓያል መጥቃዕቲ እናገበሩላ ከም ዝወዓሉ እዩ ተዘሪቡ ዘሎ ማለት እዩ። ካራካስ ወይ ከዓ ካርካስ ትበሃል ከባቢ። ስለዚ ኣብዚ ጉዳይ እዚ ናታትኩም ምልከታ እንታይ እዩ? ብዙሓት ሰባት እዚ ጉዳይ እዚ ምስ ኣሜሪካ ማንም ዝኾነት ትኹን መንግስቲ ኢዳ ክተዋጣወጥን ክተፈራርሕን ከም ዘየብላ እዩ። ናይ ሰፈር ወይ ከዓ ናይ ሓደ ከባቢ ካቦ ወይ ከዓ ብቐሊሉ ሲ ኣዝያ ሓደገኛ ዝኾነት ዓዲ እያ ትኾን ዘላ እንትብሉ እንተለዉ፣ ብዙሓት ሰባት ከዓ ነቲ ናይ ትራምፕ ኣካይዳ ፖለቲካዊ ግራዘማቲ ወይ ከዓ ናይ ፖለቲካ ግራዘማቲ እዩ ትራምፕ። ምኽንያቱ ሉዓላውነት ናይ ካልኦት ዓድታት ብምጥሓስ ከምኡ እውን ድማ ብዝተፈላለዩ መንገድታት ኣብ ናይ ካልኦት ዓድታት ስሆት ብምእታው እዚ ከምዚ ዓይነት ፍጻመ ፈጺሙ ኣሎ። ነዛ ዓዲ እዚኣ ኣጆኹ ዝብልኣ ዝነበራ ዓድታት ከም በዓል ቻይና፣ ራሽያ ዝኣመሰላ ከዓ ብፍላይ ከዓ መራሕቲ ቻይናን ካልኦት ዓለማትን ተኣኪቦም ዝነበሩሉ እዩ እዚ ስፔሻል ኦፕሬሽን ተኻይዱ። ዝገርም እዩ ኢሎም ኣለዉ ብዙሓት። We still don't know. ቀጺልና ኣለና ናብቲ ዜና ማለት እዩ። ቬንዙዌላ ኒኮላስ ማዱሮ ምስ በዓልቲ ቤቱ ኣብ ገዝኡ ኮፍ ኢሉ ከሎ ብሓይልታት ኣሜሪካ መጺኦም ከም ዝሓዝዎ፣ ሒዞም ከዓ ብነፋሪት ካብቲ ሃገር ከም ዘውፅዎ ይሕበር ኣሎ። ኣብ ዝሓለፈ ኣዋርሕ ከም ዝፍለጥ ዶናልድ ትራምፕ ብዙሕ ግዜ ነዚ መራሒ እዚ ኣጠንቂቕዎ ከም ዝነበረ፣ ብዙሕ መግለጺ ኣውፂኡ ከም ዝነበረ ይፍለጥ። ገብረሉ ከም ዝነበረ፣ ምክንያቱ እቲ ናይ ምስግጋር ዕፀ ፋርስ ብዝብል ክሲ ንሱ ደው ክብል፣ ቬንዙዌላ ከዓ ነዚ ከዓ ዓመፅ እዩ ኢላ ኣይኣመነትሉን ፀኒሓ። ድሕሪ ብዙሕ መጠንቀቕታ ኣብዚ ሕጂ እዋን ካብ ስልጣኑ ኣውሪዶሞ ይርከቡ። እንተ እቲ ውልቀ መላኺ ኒኮላስ ማዱሮ ግን ኣብ ሓንቲ ለይቲ ስልጣኑ ኣረኪብዋ ይርከብ። እንተ ብዛዕባ እቲ ውልቀ መላኺ ዝኾነ መራሒ ቬንዙዌላ ብሓንቲ ለይቲ ካብ ስልጣኑ ኣውሪዶሞ ዝርከቡ፣ ብዛዕባ እቲ ኣብ ትሕቲ ቁፅፅሮም የእትዮሞ ዝርከቡ ውልቀ መላኺ ኒኮላስ ማዱሮ ብዛዕባኡ ኣብ ዝቕፅል ሰፊሕ መግለፂ ክህቡ ከም ምዃኖም ይሕብሩ። ናብ ኩሉ ክበፅሕ ሸር፣ ንዝመፅእ ሓበሬታ ከዓ ኣብዚ ፈለው ኣይንረስዕ። Thank you። ጀነራሉ በጠላቶች ሕራይ እዚ ቅፅል ኣቢልና ከምዚ ዓይነት መጥቃዕትታት ኣብ ካልኦት ከባቢታት ክፍፀሙ ከለዉ ንሕና እውን ዝዓይነቱ ብዝመስል ብወገን ኢትዮጵያ ድማ እዚ ቀይሕ ባሕሪ ንምምፃእ ብፀላእትና ዝተወሰደና ባሕሪ ንኽነምልስ ኩሉ ወለዶ ወይ ከዓ እዚ ዝወለዶ እዚ ክዳሎ ክኽእል ኣለዎ ዝብል መግለፂ ኣውፂኦም ኣለዉ። ብፀላእትና ርብርብ ዝተወሰደ ወይ ከዓ ብናይ ፀላእትና ሽርሒ ዝተወሰደና ነገር እዩ፣ ክምለስ ከ ኣለዎ ዝብል ዜና እውን ኣብዚ ተመሳሳሊ መፂኡ ኣሎ። ሓድሽ ዜና እዩ። ችን ሴራ ያጣነውን የባህር በር ለማግኘት የአሁኑ ትውልድ ራሱን ዝግጁ እንዲያደርግም ጥብቅ የተባለ ጥሪን በዚህ ሰዓት አስተላልፈዋል። እኚህ የምትመለከቷቸው ሜጀር ጀነራል ተሾመ ገመቹ ናቸው። ታዲያ አሁን ላይ በጠላቶቻችን ሴራ የባህር በር አጥተናል። ይህንን ለማስመለስ ደግሞ ይህ ትውልድ ዝግጁ ሊሆን ይገባል ሲሉ መልእክታቸውን አስተላልፈዋል። በመከላከያ ሚኒስቴር የውጭ ግንኙነትና ወታደራዊ ትብብር ዋና ዳይሬክተር ዳይሬክቶሬት ሜጀር ጀነራል ተሾመ ገመቹ ኢትዮጵያ ስትፈጠር ጀምሮ ከባህር በር ጋር ስለመፈጠሯ ምስክር የማያስፈልገው ፀሐይ የሞቀው እውነት እንደሆነ ኢትዮጵያውያንም ሆነ ዓለም የሚያውቀው ሀቅ ነው ብለዋል። ከባህር በር ጋር ተፈጥረን የኖርን መሆናችንን በዓለም መድረክ አሳማኝ ማስረጃ አቅርበን የምናሸንፍበት ቁልፍ ጉዳይ በመሆኑ ሁሉም ኢትዮጵያዊ እውነታውን ሊያውቀው ይገባል ሲሉም ገልጸዋል። ታዲያ ኢትዮጵያ በጠላቶች ሴራ ያጣችውን ይህንን የባህር በር ለማግኘት የአሁኑ ትውልድ ራሱን ዝግጁ ማድረግ እንዳለበትም ሜጀር ጀነራል ተሾመ ገመቹ ገልጸዋል። እንኳን ሓራይ ኣብዚ ጉዳይ ወይ ከዓ ኣብዚ ነዊሕ ፅሑፍ እንታይ ዝብል፣ እቶም ታሪኻዊ ፀላእትና ወደብ ወይ ከዓ ባሕሪ ከይንጥቀም ኣብ ውሽጢ ዓዲ ዝርከቡ ከሓድትን ባንዳታትን ብምጥቃም ከምዚ ዓይነት ስራሕ ከም ዝሰርሑ እዩ ዝገልፅ ማለት እዩ። ስለዚ ሞር ኣብዚ ጉዳይ እዚ ከሓድትን ባንዳታትን ተባሂሎም ተገሊፆም ዘለዉ ፍሉጥ እዩ መን መን ምዃኖም። ኣነ ዋላ ክፅውዖም ብሹም ኔምሊ ኣብኡ ኣይተጠቐሱን፣ ግን ትግምትዎም ኢለ እግምት። እቶም ታሪኻዊ ፀላእትና ዝበሃሉ ዘለዉ ከዓ መን ምዃኖም ኣይተሓበረን። ሕጂ እውን ግምት እዩ። እቲ ግምት ግን ኩላህና ንሕና ንፈልጦ ኢና። ኣብ ውሽጢ ዓድና ዘለዉ ባንዳታት ብምጥቃም እዮም ከምዚ ገይሮምና ዝብል እዩ። ኣብ መወዳእታ እዚ ጉዳይ እዚ እናለዓለ፣ እናጓሃረ፣ እናናሃረ ከይዱ እስካሌት ዝገብር ጉዳይ ከም ዝኾነ ግን ንሪኦ ኣለና ማለት እዩ። ሕቡእ ጽሉል ኢሎም ዝገለጽዎም ሓደ ወላዲ ኣለዉ። ብኸመይ እዮም ሕቡእ ጽሉል ክበሃሉ ክኢሎም? ዓሰብ ኤርትራዊ ናይ ኢትዮጵያ ብፌክ ዝተገበረ እዩ፣ ፌክ ዝተገበረ እዩ። ስለዚ ዓሰብ ናይ ኤርትራ ኮይና ኣይትፈልጥን። ሕቶ ድያ ጆክ? ሕቶ እምበር። እስከ ድገማ። እዚ ክኾን ከሎ ዓሰብ ናይ ኤርትራ ኮይና ኣይትፈልጥን። ለምሳሌ እዚኣ ግን ብወለዮ ዝመሓደር ነበረት ኮይና ኣይትፈልጥን። ኤማ ሒዝካ ደጊምካ? ደቂ ደቁ ክርኢ ኣለዎ። መለይ ቀይሕ ባሕሪ ክንነብር ኣይንኽእል። ኣበባ ሒዝና ኢና። እዚ ክቃለስ ኣለዎ ትግራዋይ። እዚኦም ሲ እንዴ ልቃለሱ ኣለዎም፣ ኣይንወርድ ኣለዎም። እንታይ ተጠየቅቲ እኮ ነግረካ እኮ እንዴ እያንዳንዱ መረጃ ዝርዝር ኣለዎ። ኣና ነውፅኦ እንደሊ ይቅርታ ተኢሎም ችግር የብሉ። ይቅርታ የብሉ ግን ሰላም ክኾን ከሎ ይንለቀሙ እና ክርኢ ኣለዎ። እዞም ከዚ ኣብ ትግራይ ዝንቀሳቐሱ ኣለዉ ሕማቓት ክነቕሎም ኣለዎ። ማንም መከላከያ ከይዱ ክነቕለሉ የብሉ፣ ባዕሉ ክነቅል ኣለዎ። እንደ ፈዳያ እንትን ሽሙ ኮይኑ ከይዱ ክቋቋም ኣለዎ። ኣልበለዛ ቀይ ባሕሪ ዘይሩ ዘይሩ ኣይንስናይ ኣይንለቀው እዩ። ምክንያቱ ኣይተርፊ ኣይተርፊ። ሓራይ ብሓፂሩ ንቀይሕ ባሕሪ ኣይክንስእኖን ኢና። ነዚ ምኽንያት ዝኸውን ዝብልዎ ዘሎ እዞም ሰብኣይ ከዓ ናይ ዓሰብ ናይ ኤርትራ ኮይኑ ኣይፈልጥን ዝብል ጉዳይ እዩ። ብወገን ዓሰብ ኣቢሉ ዘሎ ቀይሕ ባሕሪ ማለቶም ከም ዝኾነ እየ ኣነ ዝርደአኒ። ዓሰብ ቀዳማይ ትሕዝትኡ ቅድም ኢሉ ዝነበረ ትሕዝቶ ማለት እዩ። እቶም ሰብ ዋናታቱ ህዝብታት ዓፈር ምዃኖም ኩሉ ሰብ ይፈልጥ እዩ። ዓፋር እዮም ዝቆፃፀርዎ ነይሮም። ኤርትራ ቅድሚ ምስ ባዕዳዊ መግዛእቲ ናብ ጥልያን ምእታዋ ከዓ ነጊረኩም ነይረ። ኮስታል ሪጅን ኮይና ብዝተፈላለዩ ሎካል ኪንግደምስ ወይ ከዓ ከባቢያዊ ዓሌታዊ ጎሳታት ገለገለ ዝበሃሉ ትምራሕ ዝፀንሐት ወይ ከዓ እናተመርሐት ብዝተፈላለየ መንገዲ ዝፀንሐት ዓዲ እያ። ድሕሪ ባዕዳዊ መግዛእቲ ጥልያን ናብ ብፍላይ ከዓ ንእግረ መንገዱ ማለት እዩ እቲ ኣብኡ እናሃለወ ምክፍፋል ቀርኒ ኣፍሪካ ወይ ከዓ ምቅርማት ኣፍሪካ፣ the scramble of Africa ዝበሃል ናይ ንበዓል ኣይረን ስሚዝ ካልኦት ሰባት ዲዛይን ኣብ ልዕሊኣ ክትግበር ስለ ዝነበሮ፣ ብፍላይ ከዓ እታ ድሒራ ዝመፀት ናብ ኮሎኒያሊዝም ጣልያን ብበዓል እንግሊዝ ብበዓል ፈረንሳይን ካልኦትን ዝተወሰዳ ብልጫ ምእንታን ክትዕቅብ ንኤርትራ ሒዛታ። ዘን ኤርትራ ከዓ ኣብ ትሕቲ ጥልያን ፀኒሓ፣ ብድሕሪኡ እንግሊዝ ወሲዳታ። ካብ እንግሊዝ ሃይለ ስላሴ ፌደሬሽን ብዝብል ስም ናብ ውሽጢ ክሓውሳ ፈቲኑ። ኣብ መወዳእታ ድማ ነቲ ውዕል 1962 ዓመተ ምህረት፣ 1966 ዓመተ ምህረት ወይ ከዓ 62 ዝተገብረ ማለት እዩ፣ ብሙሉእ ብሙሉእ ኣፍሪሱ መበል 14 ግዝኣት ኢትዮጵያ ገይርዋ። ብድሕሪኡ ቃልሲ ተኻይዱ። ኤርትራውያን ን30 ንገለመለን ዓመታት ቃልሲ ኣካይዶም ንነፃነቶም። ካብ መን? ካብ ኢትዮጵያ። ብመን እናተመርሑ ብዘየገድስ፣ ድሕሪ እቲ ቃልሲ ተዓዊቶም ዓዶም ኣብ ዝሕዝሉ እዋን ሓደ ፍሉይ ስምምዕ ነይሩ። እቲ ፍሉይ ስምምዕ ከዓ 1954 ካይሮ ስምምዕ ተባሂሉ ዝፅዋዕ እዩ። ካይሮ ስምምዕ ከምዚ እዩ ዝብል፣ እተን መብዛሕትአን ካብ ባዕዳዊ መግዛእቲ እንዳወፃ ዝርከባ ሃገራት ኣፍሪካ ክገብርኦ ዝግባእ ሓደ ጉዳይ ኣሎ። ተመሊሰን ናብ ኲናት ሕድሕድ ምእንታን ከይኣትዋ ሪቦርደር ዝበሃል ሕቶ እንድሕር ደኣ ሓቲተን ኩለን ዓድታት ኣብ ውግእ እየን ንዘለኣለመን ክነብራ። ስለዚ ባዕዳዊ መግዛእቲ ተታሒዘን እንተለዋ ዝነበረን ቦርደር ነፃ ክወፃ ከለዋ እውን በቲ ቦርደር ንሱ እየን ነፃነተን ዝእውጃ ዝብል ጉዳይ ነይሩ። ስለዚ እዚ ጉዳይ እዚ ከዓ ቅድም ኢሉ እቲ ዝነበረ ናይ ዓሰብ ወደብ ብናይ ዓፋር ሱልጣኔት ናብ መንግስቲ ጥልያን ተሸይጡ ብምፅናሕ ምስ ኤርትራ ሓዊሱ እናገዝአ ኤርትራ ብዝብል ስም ዝመርሖ ዝፀንሐ ከባቢ ስለ ዝነበረ ኣብ 1990ታት ኣብ ዝግበር ማለት እዩ ናይ 88፣ 98፣ 1980ን ገለን ዝጀመረ 83 ብድሕሪኡ ከዓ እናቐፀለ ዝኸደ ናይ ትራንዚሽናል መንግስቲ ኢትዮጵያ ኣብ ዝፈረሞ ውዕል ወይ ከዓ ስምምዕ ኤርትራ ተነፂላ ነፃነታ ኣውጃ። ተነፂላ ክብለኩም ከለኹ ካብቲ ዝነበረ ናይ ፌደሬሽን ዳሕራይ ከዓ ጉብጠት ነፃ ክትወፅእ ከላ ዝተገብረ ስምምዕ፣ ሓደ ስምምዕ እቲ ዝነበራ ብጠልያን ዝተታሒዙ ዝነበረ ዶብ ሒዛ ክትወፅእ ዝብል እዩ። ሶ እዚ ጉዳይ እዚ ከመይ እዩ ክፍታሕ ዝብል እዩ። ከመይ እዩ ክፍታሕ? ኮነ ኢሎም ድዮም ገይሮሞ? እቶም ፃዕዱሲ ኢትዮጵያ ባሕሪ በሪ ንከይትረክብ ዝተገብረ ድዩ? ኦፍኮርስ ኣነ እዚ ጉዳይ እዚ ኣይጠራጠረሉን። ብፍላይ ከዓ ኣብቲ ሽዑ እዋን በዓል ጥልያን፣ እንግሊዝ ካልኦተን ማለት እዩ ኢትዮጵያ ኣብ ትሕቲ ቁፅፅር ንምእታው ዝገብርኦ ዝነበራ ሽርሒ ስለ ዝነበረ ደሊብሬትሊ ካብ መጀመሪኡ ጣልያን ንኤርትራ ክትሕዛ ከላ ዝሓሰበቶ ጉዳይ እዩ እኳ እንተዘይበልኩ፣ ደሓር ደሓር ግን እታ ዝሓየለት ኢትዮጵያ ንዓኣተን ክትሕድገን እትኽእል ወይ ከዓ ዝሓዝኦ መሬት ክትቀራመተን እትኽእል ሓያል እንተኾይና ስለ ዝነበረ ብናይ ዓሰብ ወደብ ብምስኣን ማለት እዩ ናይ መወዳእታ ዕድሎም ዛዚሞሞ። ኣብዚ ጉዳይ እዚ ኤርትራ ሕጂ ሉዓላዊት ሃገር እያ፣ ኢትዮጵያ እውን ሉዓላዊት ሃገር እያ። እዚ ጉዳይ እዚ ብዲማርኬሽን ብሓይሊ ሪቦርደር ክንገብር ኢና ዝብላ ዝኾነ ይኹና ዓድታት ናብ ኲናት ክኣትዋ ከም ዝኽእላ ይሕብር። በዚ ዝተለዓለ ኲናት ከዓ ናይ ብዙሓት ተሳተፍቲ ኣካላት ሓይለን ዝምኩራሉን ዝፍትናሉን ዕድል ስለ ዝረኽባ፣ ብፍላይ ከዓ ብቐጥታ ክሳተፋ ዘይክእላ ከም በዓል ግብፂ ካልኦት ዝኣመሰላ ቅርሕንቲ ዘለወን፣ ብፍላይ ምስ ፈለግ ኒል ወይ ከዓ ሩባ ኒል ተታሒዙ ምግዳቡ ዘባሳጭዋ ግብፂ ኣብዚ ጉዳይ እዚ ዓብዪ ታራ ስለ ዘለዋ እንዳሓመሰቶ ነዚ ቀርኒ ኣፍሪካ ሰኣን ሰላም ወይ ከዓ ብስእነት ሰላም ክተጥቅዖ ከም ትደሊ ዝሕበር እዩ ማለት እዩ። ሶ እዚ ጉዳይ እዚ ብዙሓት ሰባት ክትዕልሉ እንድሕር ደኣ ደሊኹም ኣብዚ ጉዳይ እዚ ብኸመይ እዩ ክፍታሕ ዘለዎ ዝብል ፒስፉል ዝኾነ ኢኮኖሚክ ኢንተግሬሽን ብምግባር፣ ሲምለስ ቦርደር ኢንተግሬሽን ብምግባር እዘን ክልተ ዓድታት ክፈትሖ ዋላ እኳ ዝኽእላ እንተኾና፣ እቶም ሕጂ ዘለዎ መንግስታት ግን ነዚ ዝኸውን ዓቕልን ትዕግስትን ስለ ዘይብሎም፣ ብፍላይ ከዓ ብፍላይ ከዓ ማለት እዩ ጉዳይ ትግራይ እውን ኣብ ማእኸል ዘይፈትሕዎ ስለ ዝርከቡ ክልቲኦም ኣብ ጉዳይ ትግራይ ዘለዎም መርገፂ እውን ፍሉጥ ስለ ዝኾነ ብወገን ሻዕብያ ትግራይ ከም ክልል ኮይና ግን ዝሓየለት ከይትኸውን፣ ብወገን ኢትዮጵያ ከዓ ከም ናታ ሓንቲ ኣካል ኮይና ዝደኸመት ክልል ኮይና ክትቅፅል ዘለዎም ድሌታት ነቲ ዝብህግዎ ባህጊ ኣብ ማእኸል እንታይ እያ ትበሃል ማለት እዩ፣ ኣብ ጎረሮና ትወፅእ ዘላ ንእሽትለይ ዓንቀር ዓንቀር ኮይናቶም ትርከበላ ዓድና ማለት እዩ። ነታ ዓድና እንተዝፈትሑላ ነይሮም ግን ዝኾነ ፍታሕ ክመፅእ ይኽእል ነይሩ ኢለ ይግምት። ሕዚ ኣብ ትግራይ ዘሎ ወድዓዊ ፀገም ወድዓዊ መፍትሒኡ ሃገርነት እዩ፣ ካሊእ ኣይኮነን። ብድሕሪኡ ዘሎ ቃልሲ ንቃለሶ ኣብ ውሽጢ ሃገርነት ዝብል ስምዒት ክንከውን ኣለና ዝብል ሓው ኣሎ፣ ንስማዓዮም። ናይ ትግራይ ፖለቲካ ኣማቲ ኣይነበረን። ከም ደዓንቶ ዝበልክዎ እውን ኣማቲ ኣይኮነን ጥራሕ ዘይኮነስ፣ ፕሮኣክቲቭ ኣይኮነን ጥራሕ ዘይኮነስ፣ ሪኣክቲቭ እውን ኣይኮነን። ንወድዓዊ ፀገም ወድዓዊ መፍትሒ ምምፃእ ኣይከኣለን። ሕዚ ኣብ ትግራይ ዘሎ ወድዓዊ ፀገም ወድዓዊ መፍትሒኡ ሃገርነት እዩ፣ ካሊእ ኣይኮነን። ፕራይመሪ ቀዳማይ ዕላማ ናይ ቃልሲ ክኸውን ዘለዎ ሃገርነት ይኸውን እሞ ኣብቲ ናይ ሃገርነት ቃልሲ ኮይንካ ውሽጥኻ እናስተኻኸልካ ምኻድ ይከኣል እዩ። እቲ ቃልሲ ካብ ቦትኡ ቃንዩ ማለት እዩ። ኣብዚ ተባኢሶም ኣዲስ ኣበባ ከይዶምስ ካብ ኣዲስ ኣበባ እንታይ ሒዞም እዮም ክመፁ? ሎሚ እንታይ ኢሎም ኣለዉ? ብልፅግና ምዃንስ ገበን ኣይኮነን፣ ነውሪ ኣይኮነን እባ ኢሎም። ነውሪ ኣይኮነን ኢሎም። ነውሪ ጥራሕ ኣይኮነን፣ ንዓይ ድማ ብልፅግና ምዃን ገበን እዩ እየ ዝብል ዘሎ። ሓደ ብርሃነ ናይ መንነት ቀውሲ ኣለዎ። ናይ ዘይምርግጋዕ። ሕጂ እዚ ሓውና ዝተዛረቦ ዘረባ ነቲ ዝበልኩኹም ጉዳይ መፍትሒ እዩ። ፕሮኣክቲቭ፣ ሪኣክቲቭ። ሪኣክቲቭ ማለት ካብ ደገ ዝመፀካ ጉዳይ መልሲ ምሃብ ማለት እዩ። ፕሮኣክቲቭ ማለት ከዓ ኣማታይ፣ ኣማቲ ክበሃል ከሎ እንታይ ክኸውን ይኽእል ዝብል ቅድመ ግምት ብምንባር መፍትሒ ኣቐዲሙ ከናዲ ወይ ከዓ ኦልተርናቲቭ መማረፂ ሓሳባት ሒዙ ክፀንሕ ዘይከኣለ ፖለቲካ ትግራይ መወዳእትኡ ዋላ ሃገርነት ዝብል ሓሳብ እውን ጠንጢኑ ኣብ መወዳእታ ምስ ብልፅግና ምስራሕ እውን ፅቡቕ እዩ ዝብል ሰብ ኣሎ። ንጌታቸው እንዳተፃረፈ ዝውዕል ሰብ ኣሎ። ብልፅግና ዝሰርሖ ዘሎ ብሪልያንት ዝኾነ ኣይዲያ እዩ፣ ጆይን ክንገብሮ ኣለና ዝብል ሰብ ኣሎ። እዚኦም ኩሎም ንሕቶ ሃገርነት ትግራይ ኣብ ሕቶ ዘውደቑ እዮም ዝብል እዩ። ብልፅግና ብዛዕባ ፅምዶ እንዳተዛረበ ኣሎ፣ ብዛዕባ ምርካብ ቀይሕ ባሕሪ ኣክሰስ ዝበሃል ይዛረበ ኣሎ። ኣብ ትግራይ ዘለዉ ፖለቲከኛታት ከ ንባዕላቶም እንታይ ይዛረቡ? ብርሃነ ልፍዓተይ ተስፋ ኣካል ፅምዶ ኮይነ ይፈልጥን ይበሃል ኣሎ። ንፅምዶ ዝቃወሙ ኣካላት ብፅምዶ ዝነግዱ ዝበሎም ብርሃነ ከዓ ኣለዉ። በዓል መን እዮም? ኣብዚ ክራኸቡ እዮም ክልቲኦም ማለት እዩ። ሽግር እሱ እዩ። ሓንሳብ ኦሮሞ እየ ይብለካ፣ ዓደይ ኦሮሞ እየ፣ ኣነ ኦሮሞ እየ ኢሉ መንነቱ ባዕሉ የፋልጥ። ግልጥ ኢሉ እንደገና ትግራዋይ እየ፣ ሃገረ ትግራይ ክምስርት እየ ዝቃለስ ዘለኹ ይብለካ። ጽምዶ ብርሃነ ብስሩ ኣይነበረን ክጅመር ከሎ። ወዮ ሞት ውሽማ ዓው ኢልካ ዘይብኪ ኮይንና እዩ ፍርጥርጥ ኣቢልና ከይነውፅኦ እምበር ብርሃነ ብስሩ ኣይነበረን። ኣብቲ ጽምዶ ዝበሃል ስሩ ኣይነበረን። ጽምዶ ተሓሲቡ ክሳብ ሰብ ዝምደብ ብርሃነ ኣይፈልጥ። ኢልካ ነቲ ጽምዶ እዚ ምርባሽ እዩ። ከም ደርሆ ነቲ ዝሰርሐዮ ስራሕ ምብንጫር እዩ። ዛላንበሳ ተቖሪጹ ተፈንዩ። ሚስጥር ናይ ምዕቃብ ጸገም ስለ ዘለዎ ግን ኣብ ሶሎ ሚድያ ዝበሃል ወፂኡ ባዕሉ ኤርትራ ኣትየ ኩሉ ርእየ እየ ኢሉ ኣብ ሚድያ ወፂኡ ተዛሪቡ። ኣብ ጽምዶ ኸ ናይ ቅዋም ለውጢ ጌርካ ዲኻ? ዘረግቲ ብጎኒ እስከ ኣትዮም ንስማዓዮ ክትብል ናይ ብርሃነ ይስማዕ እዩ። ሕቶ። ንመን እዩ? ኣብ ጽምዶ ናይ ቅዋም ለውጢ ኣይገብርን ኣይገበርኩን። ዋላ ናይ ቅዋም ለውጢ እውን እንተትገብር እቲ ጽምዶ ይኹለፍን ንቕድሚት እዩ ክስጉም። ምኽንያቱ ኣብ ዘይኽበሰሉ ብርኪ በፂሑ ስለ ዘሎ ማለት እዩ። ኦልሬዲ ናይ ህዝቢ ኮይኑ እዩ፣ ናይ ክልቲኡ ህዝቢ ማለት እዩ። ሶ ናይ ባዕለይ ታሪክ ስለ ዝኾነ ጸረ ጽምዶ ዝኸደሉ ምኽንያት እውን የብለይን። እዚ ናይ ጸላኢ ድሌትን ከምኡ ንክኸውን ባህጊ ናይ ዘለዎም ሕማቓት ሰባትን እዩ። ጽምዶ ናይ ባዕለይ ፕሮጀክት እውን ስለ ዝኾነ ታሪኸይ ስለ ዝኾነ ብኡ እየ ክቐጽል። ዘረግቲ እኮ ኣለዉ እዮም። ስለ ዝገለጽክዎ ምንም ሓድሽ ነገር ንመን እዩ? ኣድላይ ኣይኮነን። ምኽንያቱ ክዕርዩ እዞም ሰባት እዚኦም ኣደብ ገይሮም፣ ዋል፣ ሌሴ ኣነ ኣብ ዓሰብ ከይደ ክመውት እየ ዝብል ተኮይነ፣ ኣብ ጽምዶ ዘየለ ሰብ እዩ ኦፍ ኮርስ ከምኡ ዝበለ። ግን ኣብ ፅምዶ ተትህሉ ሰብ እሱና ኣብ ዓሰብ ከይደ ክመውት እየ ተይሉ፣ እዚ ኣብ ናይ ኤርትራ ፖለቲካ ጉዳይ ኢድካ ምእታው እዩ። ኣብ ላይቭ ኮይንኻ። ሓራይ ማለት ፅምዶ ካብ መጀመሪኡ ጀሚሩ ፍሬም ዘይብሉ ወይ ከዓ ልጓም ዘይብሉ ፈረስ እዩ ኢለ እየ ኣነ ተንቲነዮ። ልጓም ዘይብሉ ፈረስ ጋሪ ይመርሕ፣ እታ ጋሪ ከዓ ሕጂ እውን ልጓም ብዘይብሉ ፈረስ ትምራሕ ስለ ዘላ ወይ ናብ ገደል ወይ ናብ ሩባ ወይ ናብ ፅቡቕ መንገዲ ክትከይድ ትኽእል እያ። ፅምዶ ብመሰረቱ ንሻማሻማ ሓደ ሓደ ነገራት ንምእላይ፣ ብፍላይ ከዓ ኣብ ትግራይ ነቲ ዝመፀ ሓያል ወጥሪ ናይ መንእሰይ ሕቶ፣ ናይ መንእሰይ መልሱለይ በሃላይነት፣ ንገሩኒ ወይ ከዓ ሃቡኒ ዝብል፣ ዝኾነ ስራሕ ፍጠረለይ ገለገለ ዝብል ሕቶታት ከምኡ ኣቕልል ኣቢሉ ዘርኢ ዝመስል ስቕ ኢልካ ንግዚኡ ዝኸውን መሳሰይ ኣጀንዳ እዩ። ብወገን ኤርትራ ከዓ ብተመሳሳሊ ብዙሓት ተቃውሞታት እናተፈጠሩ ከይዶም። ካብኣቶም ድማ ሓደ ብርጌድ ንሓመዱ ዝበሃል ኣዝዩ ኣብ ልዕሊኦም ርእሶም ከሽከርክረሎም ዝጀመረ ሓሳብ ስለ ዝነበረ፣ እቲ ብርጌድ ንሓመዱ ዝበሃል ጉዳይ ንሱ ከዓ ማለት ባህግታቱ ኣብ ኤርትራን ኣብ ትግራይን ዝርከቡ ህዝብታት ሰላም ኮይኖም ክቕፅሉ ኣለዎም ኢሉ ስለ ዝኣምን፣ እዛ ጉዳይ እዚኣ እንተሕዲግናዮ፣ ከምዚ ዓይነት ዝብል ቃል እንተሕዲግናዮ፣ ወይ ኣንፃርና ክስለፍ እዩ፣ ወይ ከዓ ንሕና ሱቕ ኢልና ከምኡ ዝዓይነቱ 20 ፅምዶ 30 እናበልና ገለ ቪድዮ ክሰርሕ እየ ዝብል ኣወል ስዒድ ከም ፊልሚ ደሪሱ ዝፈጠሮ ጉዳይ እዩ ነይሩ። ኣብ መወዳእትኡ ኣወል ስዒድ ብዙሕ ቅነታት ፈኪሩ። ካብቶም ፈኸራታት እዚኣቶም ከዓ ስንቂ ክነምፃልኩም ኢና፣ ምግቢ ክነምፅእ ኢና፣ ኣጆኹም፣ ድሕሪ ሕጂ ትጠሚ ትንፋስ የላን ገለ ኢሉ። ዘይብድሕሪኡ እኳ ዓለም ኣይጠመየትን። ፅምዶ ንተጋሩ ካሊእ ስራሕ እዮም ዝሰርሕሉ ዘለዉ ብዝብል ከይሕገዙ ወይ ከዓ ረዳእታ ከይኣቱ ዓብዪ ምኽንያት ኮይኑ፣ ዕንቅፋት ኮይኑ ተረኺቡ። እዚ ጉዳይ እዚ ኣይፀረየን እዩ። እንታይ ሒዝኩም ኢኹም ትፃመዱ ዘለኹም? ንምንታይ እዩ እቲ ኢንተግሬሽንኩም? ፒስፉል ዶ እዩ? ገለ ኢሎም ንዝሓቱ ሰባት ከሓድቲ እዮም፣ ንፅምዶ ዝቃወምዎ እዮም፣ ጃንዳታት እዮም፣ ባንዳታት እዮም ዝብል ቃል ከዓ ተለጢፍዎም፣ ተለጢፉልና ማለት እዩ። So whatever the case, either case ማለት እዩ። ፅምዶ ብርሃነ ይሓዞ፣ ወዲ ቢተው ይሓዞ ብዘየገድስ፣ ኣብ መወዳእትኡ ከዓ ነቲ ዘየለ ስለ ዝኾነ ወይ ከዓ ዕልምልሙ ዝጠፍኦ መንገዲ ስለ ዝነበረ፣ ኣነ እኮ እየ ፈጢረ እከለስ ኣብ ዘይነበርካን ኢኻ ክብሉ ጀሚሮም ኣለዉ። ሰናይ ጅማሮ ይግበረሎም ኢልና። ንኣዶናይ ዳውን ክትገብርዎ ይከኣል ዶ ኣይከኣል? ክግበርስ ኣይከኣልን ትብለና ኣላ ጓል ራያ። ንምንታይ እዩ ዘይከኣል? እዚ እኮ ኣሜዚንግ ዝኾነ ቶፒክ እዩ። ክስማዕ እውን ኣለዎ። ተናገርካ ብዛዕባ ኣዶናይ፣ ንኣዶናይ ሓፍ ከፍ ኣበልኩሞ ማንዴት የኾነ። ምኽንያቱ እሱ ካብ መጀመርያ ኣብ ነብሱ ተኣማሚኑ ልመፀ ፍጡር እዩ። ኣብ ማንም ማንም ተመርኪሱ ልመፀ ስለ ለይኮነ፣ ከምዚ ናይ ሰላም ሰላም ተጋሩ ወይ ሃሞ ይኾነ ይመፅእ ሰብ እዚ። I'm so sorry፣ ተሸማቐቕዎ ገለ መለ ከይትሓስቡ። ሃሞ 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 ልመፃና ሰባት ሃሞ ገይርኩም መሸማቐቑና። ሰላም ሰላም ተጋሩ ወዲ ክቡራት ተመልከት ገለ ሃሞ እንብል ሰባት ሃሞ በሉና። ምኽንያቱ ንሸማቐቕ ኢና። መጀመርያ ኣመፃፅኣና ልሲ ኣብ ተጋሩ ተፀጊዕና ስለ ዝኾንና ማለት እዩ። ኣዶናይ ግን ኣብ ቅልፅሙ ተኣማሚኑ ልመፀ ፍጡር እዩ። ኣብ ኢትዮጵያዊ ትፀግዕ፣ ኣብ ትግራዊ ትፀግዕ፣ ኣብ ዝኾነ ትፀግዕ፣ ተማ በቃ ኣብ ባዕሉ ጥራሕ ኣሚኑ ልመፀ ፍጡር እዩ። ኣብ ኣምላኹ ኣሚኑ ልመፀ ፍጡር እዩ። በቃ ገለ ገሌና ኣብ ኤርትራውያን ተኣማሚንና ልመፃና እኒና፣ ገለ ገሌና ኣብ ተጋሩ ተኣማሚንና ልመፃና እኒና፣ ገለ ገሌና ሌለ ኣብ ገለ መለ ተኣማሚንና ልመፃና። ስለዚ ኣዶናይ ንማንም ተኣማሚኑ ዝመፀ ስለ ዘይኮነ፣ ንማንም ዘይተኣማመነ ሓይሊ ከዓ ዋላ ሓንቲ ክተሸማቕቆ ማለት ክተፍርሖ፣ ክተሕፍሮ ኣይትኽእልን ኢኻ። ስለዚ ከምዚ ዓይነት ስራሕ እትሰርሑ ሰባት ጠጠው ኣብሉ፣ ዘይከውን ስራሕ ኢኹም ትሰርሑ ዘለኹም፣ ደው ኣብልዎ ትብል ኣላ ጓል ራያ። ናይ ሎማዓንቲ ቪድዮ ከመይ ርኢኹሞ? ከመይ ረኺብኩሞ? ሰላም ቅነ ክኾነልኩም እናተመነኹ፣ እዚ ናይ ሎማዓንቲ ቪድዮ ዝርኢኹሞ እንድሕር ደኣ ፈቲኹሞ፣ ሳብስክራይብ ጌርኩም ነቲ ቻናል እንድሕር ደኣ ደስ ዝብለኩም ኮይኑ፣ እዚ ቻናል ከዓ ሃናፂ ርእይቶ ፅሒፍኩም ከም ኣሕዋትኩም ክትከዱ እየ ዝላበወኩም። ሓሶት ሕደግ ወይ ከዓ ሓሶት ግደፍ ዝበልኩም ከዓ የቐንየለይ፣ ክብረት ይሃበለይ እየ ዝብለኩም። ሓሶት ክንገድፍ ኢና፣ ሓቂ ሓቂ ጥራሕ ኢና ክነምፅእ። ልዋም ቅነ። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።